ኣብ ከተማ ኑርንበርግ ጀርመን ካብ ዝርከብ ስቱድዮ መስትያት ቤትና ሰላምን ጥዕናን ንምነየልኩም ክቡራት ተኸታተልቲ መደብና ሎሚ 18 መጋቢት 2019 እዩ። ንሎሚ ከምቲ ኣብ ዝሓለፈ መደብና ዝሓበርናኩም ንኹነታት መነባብሮ ኤርትራውያን ኣብ ኢትዮጵያ ዝድህስስ ትሕዝቶ እዩ ክህልወና። ክሳብ ፍጻመ መደብና ምሳና ክትጸንሑ ምዃንኩም እምንቶና እዩ። ድሕሪ ዝሓጻር መሰጋገሪት ቪድዮ ተመሊስና ምሳኹም ክንጸንሕ ኢና። ኣይተርሕቑ መመፅሓትና ንዝበላ መዓልቲ ብርሃን ትቐርብ እያ ዘላ ከተማ ኣዲስ ኣበባ ካብ 3 ክሳብ 4 ሚልዮን ዝኾኑ ነበርቲ ከም ዘለውዋ ዝተፈላለዩ ትካላት ፀብፀባቶም እኳ ዘቕርቡ እንተኾኑ ብልክዕ ቁፅሪ ህዝቢ ነባሪታ ከተማ ንምፍላጥ ግን ኣዝዩ ኣሸጋሪ እዩ። እታ ከተማ ኣዝያ ዕምርቲ እያ። መን ካበይ መፂኡ ኣበይ ሓድር ዘይፍለጥ ህዝቢ ኣራግፂ ይውድኣ። ኣብ ኣዲስ ኣበባ ሰብ ከም ፍልሖ እዩ። ብድኽነት ናሕሲ ክርኢ ዘይተዓደለ እኳ ኣብ ጉድጓድ ሓዲሩ ምስ ወግሐ ከም ምፅፅላይ በሎኽ ኢሉ ዝወፅእ ኣዲኡ ትቕፀሮ። ናይታ ከተማ ህዝቢ ብሰንኪ ኣጋር ዝኸደሉ ጥጡሕ መገዲ ዘይምህላው ምስ መካይን እናተደፋፉ እዮም ብፅርግያ ፅርግያ ዝኸዱ። መኻይን ኣዝየን ኣረገውቲ ብምዃንን ብዝፈጥርኦ ረሳሕትኪ እታ ከተማ ንጥዕና እውን ኣዝያ ሓደገኛ እየ። ብሰንኪ ቅጥዕ ዘይብሉ ናይ መራሕቲ መካይን ኣካይዳ ኣብ ኣዲስ ኣበባ መዓልታዊ ሰብ ብሓደጋ መኪና ከይሞተ ኣይውዕልን። ድሕሪ ሰዓት 8 ምሸት እታ ዋጭዋጭ ዘይፍለያ ከተማ ናብ ሰብ ፍጡር ዘይነብራ እተፍርሕ ዓይነት ነገር እያ እትቕየር። ሰብ ብእዋን እዩ ዝኣቱ። እቲ ዘምስቲ ከዓ ክሳዱ ብሰረቕቲ ተኸንዲዱ ሞባይልን ገንዘብን ይዝረፍ። ሎሚ ከተማ ኣዲስ ኣበባ ህዝቢ ኦሮሞ ናተያ ክብል እንከሎ ኣብ ኣዲስ ኣበባ ዝነብሩ ካልኦት ተወለድቲ ዝተፈላለያ ብሄራት ከዓ ኣይፋል ናይ ኩላትናባ ኣብ ዝብል እናተሰሓሓቡ፣ ህዝቢ ኤርትራ ግን በብዕለቱ ቆልዓን ቁልዒቱን ሒዙ ናብ ኣዲስ ኣበባ ይፈስስ ኣሎ። ብሰንኪ ዝቕጥዕ ዝሰኣነ ፍልሰት ኤርትራውያን ናብ ኢትዮጵያ ኣብ ኣዲስ ኣበባ ናህር ዋጋታት ክራይ ኣባይቲ ሰማይ በፂሑ ኣሎ። ኤርትራውያን ኣብቲ ፈለማ ዶብ ምስ ሰገሩ ዕቑባ ዝሓትሉ መዓስከራት ኮፍ ከይብሉ ማእለያ ዘይብሉ ሽግራት ስለ ዘጋጥሞም ናብ ከተማታት ብፍላይ ከዓ ናብ ኣዲስ ኣበባ ከመፅኦም ዝደልዩ ናይቶም ኣሸሓት ወረ ዓሰርተታት ኣሸሓት ቆልዓ ሰበይቲ ኣቦ ስድራ ኣቐዲሙ ናብ ኣውሮጳ ወይ ኣሜሪካ ዝሰገረ እንተኮይኑ ናብ ደገ ንምኻድ ከሳልጡ ግድን ናብ ኣዲስ ኣበባ ክመፁ ኣለዎም። ኩለን ኤምባሲታት ኣብ ኣዲስ ኣበባ ስለ ዝኾነ ቤት ፅሕፈተን እዞም ኤርትራውያን ጉዳያቶም ክከታተሉ ግድን ናብ ኣዲስ ኣበባ ክመፁ ኣለዎም። ካብዚ ፍልይ ብዝበለ ካልኦት ደቆም ካብ ስደት ኣብ ኣዲስ ኣበባ ክምርዓቡ ምስ ዝምድቡ ውራይ ኣሕሊፎም ዝምለሱ እውን ማእለያ ይብሎምን። ሎሚ ኣዳራሻት ኣዲስ ኣበባ ብኤርትራውያን ሰውራይ ጅብኦም ሃጢሩ እዩ። ወነንቲ ኣባይቲ እውን ገለ ጌስት ሃውስ እናገበሩ ገለ እውን ወርሓዊ እናከራዩ ዕዳጋ ግርም እዩ ኮይኑሎም ዘሎ። ኤርትራውያን ብዝተባሃሎም ዋጋ ኣሚን ኢሎም ስለ ዝካረይዎ ከዓ ኣብ ልዕሊ ኢትዮጵያውያን ነበርትታ ከተማ ዕርምሪም ይስማዕ ኣሎ። ገዛ ኸራይ ኣዝዩ ኸቢሩ ምስ ምምፃእ ዶክተር ኣብይ እውን ናይ ወፃኢ ሸርፊ ብምውሳኹ ዕዳጋታት እውን ከቢሩ እዩ ዘሎ። ሓደ ሓደ ከባቢታት ከተማ ኣዲስ ኣበባ ኣብ ትሕቲ ቁፅፅር ኤርትራውያን ዝኣተወ ኣሎ። ንኣብነት ኣብቲ መብራት ሃይል ተባሂሉ ዝፍለጥ ክፍሊ ከተማ ኣዲስ ኣበባ ብዘይካ ኤርትራዊ ካልእ ዝነብሮ ክሳዕ ዘይመስል ኮይኑ ኣሎ። ኣብ ጎተራ ኮንዶሚኒየም ጆሞን ጎፋን እንተኸድካ እውን ብዘይካ ኤርትራዊ ካልእ ኣይትርእን። ኣብ ዓዲ መን ዳኣ ተሪፉ እንተበልካ ህፃናትን ኣረጋውያንን ዝብል መልሲ ትረክብ። ትማሊ ኣብ ገጻት ፌስቡክ ጎደናታት ኣስመራ ከመይ መሲሉ ከም ዘሎ ብሓደ ውልቀ ሰብ ተለጢፉ ርእዮ ነይረ። ንዕኡ ርኢኻ ኣዚኻ ትጉሂ። ኣብ ኣዲስ ኣበባ ሰብ ኣብ መንገዲ እኳ እናተራገፀ ክሳብ ዝኸይድ ሻሕሻሕ ይብል። እታ ናይ ኤርትራውያን ርእሲ ከተማ ዝኾነት ኣስመራ ግን ሕልምልም ኢላ መቓብር መሲላ ኣላ። ጎደናታት ኣስመራ ከብድኻ ይበልዖኻ። ቆንጣሮ መካይን ምስ ቆንጣሮ ኣረጋውያንን ህፃውንትን ሒዛ ተሪፋ። እቲ ዝገርም ከዓ ሕጂ እውን እንተኾነ ኩሉ ናብ ኢትዮጵያ እዩ ነቒሉ ዘሎ። ኤርትራውያን መዐመሪ ከተማታት ዓለም ኮይና ተሪፍና። ካብ ኣዲስ ኣበባ ሰጊርካ
ንጎደናታት ካምፓላን ካርቱምን እንተተዓዘብካውን ተመሳሳሊ እዩ። ፍልሰት ህዝቡ ዘየገድሶ መንግስቲ እየ ዝብል ኣብ ዓዲ ሓሎ ዘሎ መንግስቲ ግን ፍፁም ኣይዓጦን። ኤርትራውያን ግን ካብቲ ናይ ድምዓትን ዕቤትን ኣሰር ዘይብሉ ሃገር ወፂኦም ፈለማ ናብ ኣዲስ ኣበባ ምስ መፁ ብዝተገብረን ዘሎን ምዕባለታት እታ ከተማ ኣፎም እዮም ዝሕዙ። ንኣብነት እኳ ኣብዝ ሓለፈ ቀረባ መዓልታት ናብ ኢትዮጵያ ዝበፅሐት ሄለን ጳውሎስ ዝተባሃለት ኤርትራዊት ድምፃዊት ብጋዜጠኛ ድሕሪ 20 ዓመት ናብ ኣዲስ ኣበባ ምስ ተመለስኪ እዛ ከተማ ከመይ ፀኒሓትኪ ተባሂላ ምስ ተሓተተት ብሓቂ ገሪሙኒ፣ ዱባይ ዝኣተኹ ኮይኑ ተሰሚዑኒ ኢላ ነይራ። ቅድሚ 20 ዓመታት ግን ኤርትራውያን ወያንና ብጌሓቱ ዱባይ ኣትዩ ብዝብል ፊልም ንስሐቕ ነርና። ብዝኾነ በዓል ሄለን ጳውሎስ ሃገረን ስለምንታይ ዱባይ ዘይመሰለት ካሓታ ክሳብ ሎሚ ኒሕ ኣይወነናን ዘለዋ። ኣዲስ ኣበባ ብሓቂ ኣነ እኳ ካብ ዝፈልጣ ኣብ ውሽጢ 10 ዓመታት ብዙሕ ለውጢ ኣመስኪራ። ብሓፂሩ ኩሉ ነገር ናይ ኣስመራ ግልባጥ እዩ። ኣብ ኣስመራ ሰብ ይውሕድ፣ ኣብ ኣዲስ ኣበባ ብዋሕዚ ሰብ ህዝቢ ዓቕሉ ይፀቦ። ኣብ ኣዲስ ኣበባ ብዝስራሕ ዘሎ ማእለያ ዘይብሉ ህንፃታትን ፅርጋታትን እታ ከተማ ክትጨናነቕ እንከላ ኣብ ኣስመራ ሕልምልም እዩ ዘሎ። ኣብ ኣዲስ ኣበባ ዝነብር ህዝቢ ቁጠብኡ ከም መዓራሪ ላዕልን ታሕትን እናበለ ክጎይ እንከሎ ኣብ ኣስመራ ላህመም ዝብል ሰብ ኢኻ ትርኢ። ተኣምር ኣይኮነን። ዝደስከለን ኣብ ገዝኡ ኮይኑ ደሞዝ ዝወስድ ጥሮተኛ ዝበዝሓ ሃገር ድኣ እዚ እኳ ንሳ ኮይና። እቲ ዝሕዝን ሕጂ ሰላም ኮይኑ ኤርትራውያን ኢትዮጵያ ዳርጋ ዓድኹም እዩ ምስ ተባህለ ሓያለ ኦፈርቲ ኤርትራውያን ዝኣከብዎን ዶላር ሒዞም ኣብ ኢትዮጵያ ገለ ነገር ክገብሩ ፍቐዶ ቤት ፅሕፈታት ኮለል ክብሉ ክትዕዘብን ከለኻ እዩ። ኣይ ኤርትራ ኩሎም ደቂ ክገዲፎም ኺ ነናብ ዝሕሾም ሓፂሎም ከይዶም። እዚ ሎሚ ደቂ ኺ ኣብ ፍቐዶ ኣዲስ ኣበባታት ዝሕሽሽዎ ዘለዉ ዶላራት ኣባኺ ጠፊኡ እንተዝኸውንሲ ክንደይ ምረባሕኪ። ግን ዕድለኛ ኣይኮንክን። ህዝቢ ኺ ካባኺ ክርሕቁ ኣብ ማዕዱኺ ዶላር ክዝርዝሩ ጥራሕ ኮይኖም። ብዝኾነ ኣብ ኤርትራ ኣባይቲ ኸይስራሕ ሑፃ ምግዛእ ተኸልኪልሉ ኣብ ዘለወሉ እዋን ደቂ ኺ ናብቲ ሑፃ ዝፍቀዶ ሃገር ከይዶም ንመናድቕ ዓዲ ሃገር ብኽቡር ዋጋ ይካረይዎ ኣለዉ። ኣብ ኤርትራ ቤት ብልዕታት ብዘይ ምኽንያት ስለ ዝዕሸጉ ህዝቢ ኺ ኣብ ስደት ቤት ብልዒ ኸፊቶም ክሰርሑ ፀደፍደፍ ይብሉ ኣለዉ። ህዝቢ ኺ ኣብ ኤርትራ ነጊዶም ከይምዕብሉ ካብ 5,000 ናቕፋ ንላዕሊ ካብ ባንክ ከየውፅኡ ስለ ዝተኸልከሉ ሎሚ ኣሽሓት ዶላራቶም ኣብ ስደት ብዘይ ውሕስነት ከውፍርዎ ይኾኑ ኣለዉ። ኩሉ ክገድፈክ ደልዩ። ሓደ መላኺ ግን ቁርዲድ ኮይኑ ደም ክመፂኡ ምዝጋብሲ ኢንዎ። 28 ዓመታት ተመዝሚዝኪ ገና እውን ትቕፅለለኺ። ከተማታት ኣፍሪቃ ሓዲገናኺ ይውን ጨፋ ንስኽ ግን ቤተ መዘክር መሲልኪ ኣብ ዘለኽዮ ደሪቕኪ። ህንፃታትኪ ፈጋዕጋዕ ኢሎም ይወድቁ። ውሑዳት ህዝቢኺ ይብተኑ ቁጠባኺ ኳና ኮይኑ። እሞ ኸ ኤርትራ በዚ ኽፉእኪ ዝሕበኑ ውላድ ከም ዘለዉ ኸ ትፈልጡ ዶ ትኾኒ? እምበር ንሕናስ ብሰንኪኺ ወትሩ ምስ ጓሃና ኢና ይኣክል እውን ንብል ኣለና። እንዳፈተኽዋ እንዳባሃክዋ እንዳፍቀርክዋ እንዳመረፅክዋ እንደተፈልየላ ነዛ መረቤተይ ብግደታ ወፅየላ ነዛ ዓደይ ኣይርከብን ከም ኣ ምውቕቲ ኣማና ሓቋፊት ኩለና ጠዋሪት ኩለና ኣይወ ጠዋሪት ኩ ክረምቲ ተሳግር ብዘይነጠባ መተካእታ ዘይርከባ ኣየወ መተካእታ ዘይርከባ ሓደ እዋን ከምዚ ለሚ ፋሕፋሕካ ይበልና ኩልና ስድራ ተኣኪብና እንዳዕለልና ከምዚ ክብል ዝተዛረብኩ ብኸነ ዕርያ ሓሳብ ዘለዓል ሽዑ በቲ ሓሳብ ተሰማማዕና መዓልቲ ፈሊና ቆፀርና ወፈራ ክንገብር ወዳእና ካብ መዓልታት ሓንቲ መረፅና ከም ወየ ዝበሃል መዓልቲ ንከልብን ካይፀዋዕኻዮም ይመፁ ወዮም ዓድና መዓልቶም ቆፂሮም መፁ ስራሕ ተጀሚሩ ኩዕታ መሰረት ተጀሚሩ ንእለታ ግና ኣይሰለጠን ኣይ ከም ዝሓሰብናዮን ዘራግማይ ከሎ ፅሩይማ ኣይስተን ከም ዝበሃል ንእለቱ ውሩድ ኣበሉና ከም ነፋ ዝኣተወን ሕሩጭ ጭፋሕ ብትን በልና በብዝጥዕመና ህድማ ተጀመረ ኣብ ገዛ ዕርስትናስ ምንባር ጥዕምና ኣለ
አነ ካፕተን መንቀሳቀስ ዘይነበረም ስለዝነበርኩ በጨው ይለምሰኦም እግሬ አውጥና ሀደው ድምጽጥ ይተጀመረ ተክተረግረክ ብንጽል ብድርብ አቀበ ቁልቁል ወሪናስ ዕዋድ አሐተትናብ ገረብ ብምዕራብ ዝወፈርኩ ንምሽቱ አተኹ ዳኣ ብምብራቅ እቶም ሽማግለ ዝተረፉ ሰለይ ገብልዋ ውዕሎም እንዳዓ ኣተንስኦም ኣበግስ ኣቢሎምማ ግዜ መሲዎምስ ኣብ ፍርቂ ገሊፎምማ ባህግነይርዎም ብሓንሳብ ክሰርሕዋ ኵላ ዛዚማ ማወቅብ ከብልዋ ውቅብቲ ኽንከውን እንፈልና ክንነብረላ ብዘይ ስክፍቲ ኣስተርሕና ክንንቅሰና እታ ለዋህ ወላዲት መሬት ክጽባ ዝወለደት እፈይላ ካይዕርፈት ወረራት ክትሕልፍ ህይወታ ዝወፈየት ካብ ብስል ጥረ ወፅያ ብህይወት ዝተመልሰት ግና ኣይቀሰነትን መሊሳ ድኣ ተሳቐ ነዙይ ደ ዘሕለፍኩ ኸርተት ኣብ በረኻ ዝሓደርኩ ምስ ተመነ ዕንቅርቢ ነዙይ ደ ዝኸፈልኩ ጀጋኑ ብፀት ከም ትብል ዘላ ምስ መጻኹ ምሸት ዓይና ዓይነይ እንዳረኣየት ንብዓታ ካብ ዒንታ እንዳፍሰሰት ልሳንካይ ውፀት ዘንበብ ክዋንእለ ለካ ንብዓት ክሳለዎ መልእኽቲ ኢለ ዝሓሰብኩ ብትኸውታ ለይቲ ካብ ገዛ ወፅአ ምስ ሓደርኩ ኮበርታይ ጉሒፍ ሃጥ ኢለ ዝወፀኹ ንዅሉ ገዲፌ ናብ ስደት ዘምራሕኩ እግረይ ናብ ዝመራሓኒ ተበገዝኩ ኣምላኽ ሓጊዝኒ ብሰላም ዝሰገርኩ ኣብ ዓዲ ጓና ስደተኛ ኾይነ ዘለኹ ናተይ ከኣኽላ እቶም ኣሕዋተይ ራሕሪሕማ ወፅኦም ነዛደይ ኮይኑ ሕሳብ ፈጣሪ ሓሳቦም ካይሰመረስ ግሊኦም ተሪፎም ኣባሕሪ ጽምዋ ከኣኽላ ኣብታ ጸባብ ገዛ ሓዘን ተወሲኽዋስ መሊሳ ድንዝዘ እዙይ እንዳሰምዑ ወዮም ጐረቤትና ጽቡቕ ኣላ ይብሉኒ ቈንጂ ኣ ኣታ ከመይዲ ዝጥምት ዓይንኹም ቅንዕና እንደተዛረቡ ዝፈትዎ ፈጣሪኹም ሓደ እግርኹም ኣብ ጕድጓድ መስኣተወ ንሓቂ ገዲፍኩምስ ትዕቆቡ ብሓሶት ኣየ ንሓቂ ገዲፍኩም ትዕቆቡ ብሓሶት ዘገርሚ ናተይ እናትካንስ ብሓደ ዓሚና ክንበኣስ ዓርከይ ዓርከይ ከም ዘይተባሃልና ንኸይንጠላለም ጸጸር ውሒጥና ዕርክነትና ረጊጽናስ ሕቑን ከብድን ኮይንና ኣቤት ጋዶ ዘገርሚ ናትኩም ዓርክቦይ መጋድልቲ ደይነበርኩምን ምሰያይ ንምንታይ ድ ኣካላትኩም ተበሳሲዑ ፍትሒ ረጊፆም ዓመፅ ምዘንግሱ ንሕና ንሱ እንዳበልኩም ትስዕስዑ ፍትሒ ኸይነገሰ ዓመፅ ካየልገሰ ኣበደን ኣይሕለልን እምብበል ኣይድቅስን ንመሰለ ኢልካ ተለዓል ተቓለስ ንመሰለ ኢልካ ወተለዓል ናይ ትቐሺ ዝገደደ ፍትሒ ጐደለ ትኻ ተበደለ ከይብል ዝረዓደ ብኡሳት ርእስ ንድሕሪ ዝተመልሰ ኣብ ገዛ ኸይዱ ወፅላ ኢል ዝተሓጐሰ ወይ ጉድ የቕሉላ እዩ ዘብል ንሰማማዕ ዳኣ ኹሉና ንኹን ብሓደ ኣብ ሓደ ንምጻእ ቅልጽምና ነትድረ ሓሳብና ነብስሎ ፍልልና ነጽብቦ ጸላዒና ክእለስ ሓቢርና ክንከዱ ከምዚ ዘለናየ እንተ ኾይኑ ግና ብሰንኪ ዘይመስምማዕና ዓደዳ ስደትን ጥፍኣትን ኢና ንሕሰብ ደኣ ንስማዓዩ ሕልና ፍልልይ ምስ ገፍሐ ሰናይ ጠፊኡ እከ ኣስፋሕፍሐ ጐጀና ኸይተሰርሐት ከም ኣይላያ ክትነብር ከይተመልአ ኣብ ስነይት ኣላ ዓወት ኣብ ጽቡቕ ምህርቲ ኣለኦቶት ኣብ ሕብረት እዩ ዘሎ ዕብት ኣብ መሰረት ሰላም ኣሎ ዕብት ከም ዕምባባ መስከረም ካብ ርሑቕ ክንጥምር ህዝብና ክቐስም ብሰላም ክድሰብ ጸበባ ሰጊሩ ኣብ ራህዋ ክቕመጥ ቅሳነት ተወሊዳስ ሽግር ድኣ ክትዕበጥ የቕኒለይ ብሓውኹ ምሕረት ኣብ ሰላም ወዲ ሰለየ